ኣምላኽ እግዚኣብሔር ሰናይ እዩ፣ ምሕረቱ ከዓ ንዘለኣለም ይነብር እዩ እሞ ንኣምላኽ ክብሪ ይኹኖ። በዚ መደብ እዚ ቃል ኣምላኽ ንህይወትና ዝኸውን ንኣምላኽ ክንፈልጦ፣ ኣብ ቃሉ ዘለና ፍልጠት ክዓቢ፣ ምስ ጎይታ ዘለና ሕብረት ድማ ካብቲ ዝነበሮ ብዝያዳ ክስስን ምእንቲ እዚ ኣገልግሎት እዚ ንኣምላኽ ክብሪ ዝህብ ኮይኑ ክርከብ ኩሉ ሳዕ ጸሎትናን ትምኒትናን እዩ። ብወገንኩም ድማ በረኸት እግዚኣብሔር ትካፈሉ ከም ዘለኹም ንኣምን። ሎማዓንቲ እምበኣር ካብ ቃል እግዚኣብሔር ንእግዚኣብሔር ንፍለጦ፣ ክንፈልጦ ድማ ንስዓቦ ዝብል ካብ ሆሴዕ ምዕራፍ 6 ካብ 1 ስጋዕ 3 ክንመሃር ኢና እሞ እስከ ኩላህና መጽሓፍ ቅዱስ ዝሓዝና ሆሴዕ ምዕራፍ 6 ካብ 1 ስጋዕ 3 ዘሎ ከንብቦ እየ። ኣብዚ ጽሑፍ እዚ ከም እንሪኦ ንሱ ቀደደ ኢሉ ከጥዕየና ከዓ እዩ፣ ንሱ ወቕዐ ክዝንነና ድማ እዩ። ንዑናይ ናብ እግዚኣብሔር ንመለስ፣ ድሕሪ ክልተ መዓልቲ ህያዋን ክገብረና እዩ፣ ብሳልሰይቲ መዓልቲ ከዓ ደው ከብለና እዩ፣ ኣብ ቅድሚኡ እውን ብህይወት ክንነብር ኢና። ንእግዚኣብሔር ንፍለጦ፣ ክንፈልጦ ድማ ንስዓቦ። ምውፅኡ ከም ወጋሕታ ርግጽ እዩ። ንሱ ከም ዝናብ፣ ከምቲ ንምድሪ ዘጥልል ዝናብ ጽባሓት ናባና ክመጽእ እዩ ይብል። እዚ ዘረባ እዚ ሆሴዕ ዝበሃል ነቢ ንእስራኤል፣ ነቲ ላዕለዋይ ወገን ናይ ምድሪ እስራኤል ዝንበ እግዚኣብሔር ዘተስኦ ነቢ እዩ። ቅድሚ ናብ ሻድሻይ ምዕራፍ ምእታዉ እዞም ህዝቢ እዚኣቶም ንእግዚኣብሔር ስለ እምቢ ዝበልዎ፣ ካብ ኣምላኽ ከዓ ስለ ዝረሓቑ፣ ገጹ ስጋዕ ዝደልዩ እግዚኣብሔር ናብ ሰፈሩ ከም ዝምለስ ምስ ተዛረበ እዩ ከምኡ ኢሉ ዘሎ። ኣብ ቁጽሪ 14 ኣብ ሓሙሻይ ምዕራፍ ከንብቦ እሞ ክሳብ 15 ዘሎ፣ ኣነ ንኤፍሬም ከም ኣንበሳ፣ ንቤት ይሁዳ ከዓ ከም ሽደን ኣንበሳ ክኾኖም እየ። ኣነ፣ እወ ኣነ ዘሪፈ ክኸይድ እየ፣ ክወስድ እየ፣ ዘድሕን ድማ የልቦን። በደሎም ክሳዕ ዝፈልጡ፣ ገጸይ ከዓ ክሳዕ ዝደልዩ፣ ኣነ ክኸይድ ናብ ቦታይ እውን ክምለስ እየ። ምስ ጸበቦም ኣንጊሆም ክደልዩኒ እዮም እዩ ዝብል ዘሎ። እዚ ምስ በለ እዩ፣ ንሱ ቀደደ ከጥዕየና ከዓ እዩ፣ ንሱ ወቕዐ ክዝንነና ድማ እዩ። ንዑናይ ናብ እግዚኣብሔር ንመለስ። ኣብዚ ጽሑፍ እዚ ከም ንሪኦ ዘለና፣ እዚ ላዕለዋይ ወገን 10 ነገድ ናይ እስራኤል ዝሓዘ ፍልጠት እግዚኣብሔር ስለ ዘይብሉ፣ ኣብ ብዙሕ ሽግር ከም ዝወደቐ እቲ ጽሑፍ፣ እቲ ትንቢት ብምሉእ እንድሕር ኣንቢብናዮ፣ ፍልጠት ኣምላኽ ከም ዘይብሎም እዩ ዝዛረብ። ኣብ ራብዓይ ምዕራፍ ንድሕሪት ተመሊሰ ከንብቦ፣ ካብ 1 ስጋዕ 4 ራብዓይ ምዕራፍ፣ ኣቱም ደቂ እስራኤል ቃል እግዚኣብሔር ስምዑ፣ ሓቅን ሳህልን ፍልጠትን ኣብቲ ሃገር የልቦን እሞ፣ እግዚኣብሔር ምስቶም ኣብቲ ሃገር ዝነብሩ ዘለዉ ነገር ኣለዎ እዩ። ደግሞይ፣ ኣቱም ደቂ እስራኤል ኢልዎ፣ ቃል እግዚኣብሔር ስምዑ፣ ሓቅን ሳህልን ወይ ፍቕርን ፍልጠት ኣምላኽን ኣብቲ ሃገር የልቦን እሞ፣ እግዚኣብሔር ምስቶም ኣብቲ ሃገር ዘለዉ ነገር ኣለዎ። መርገምን ሓሶትን ቅትለትን ስርቅን ምንዝርናን ገነነ፣ ደም ንደም ተጻናበረ። ስለዚ እቲ ሃገር ክትሓዝን፣ እቶም ኣብኣ ዝነብሩ ኩላቶም ምስ ኣራዊት መሮርን ኣዕዋፍ ሰማይን ከሕለሉ፣ ዓሳ ባሕሪ እውን ክውድኡ እዮም። ህዝብኻ ከምቲ ምስ ካህን ዝካታዕ እዩ። እምበኣርሲ ሓደ እኳ ኣይካታዕ፣ ሓደ እኳ ኣይግናሕ። ንስኻ ብመዓልቲ ክትወድቕ ኢኻ፣ እቲ ነቢይ ከዓ ምሳኻ ብለይቲ ክወድቕ እዩ። ኣነ እውን ነዴኻ ክድምስሳ እየ። ህዝበይ ሰኣን ፍልጠት ይጠፍእ። ፍልጠት ስለ ዝኣበኻ፣ ኣነ ድማ ካህን ከይትኾነኒ ክኣብየካ እየ። ሕጊ ኣምላኽካ ስለ ዝረሳዕካ፣ ኣነ ድማ ንደቅኻ ክርስዖም እየ ኢሉ ኣብ ብሉይ ኪዳን ተዛሪቡ። እዚ መርገምን ሓሶትን ቅትለትን ስርቅን ምንዝርናን ገነነ፣ ደም ንደም ተጻናበረ ዝብሎ ዘሎ ካብ ምንታይ እተላዕለ እዩ? ካብ ሓቂ ምስኣን፣ ካብ ፍቕሪ ኣምላኽ ዘይምህላው፣ ካብ ፍልጠት ኣምላኽ ዘይምህላው ዝተላዕለ እዩ። ንኣምላኽ ዘይምፍላጥ ኣብ ሓጢኣት ክትመላለስ መርገም ዝኾነካ ነገር ክትገብር ይገብረካ። መርገም፣ ሓሶት፣ ቅትለት፣ ስርቂ፣ ምንዝርና፣ ደም ንደም ዝብሎ ዘሎ ካብ ፍልጠት ኣምላኽ ዝተላዕለ እዩ። ዘይምህላው ዝተላዕለ እዩ። ኣብ ቀዳማይ ቆሮንጦስ ምዕራፍ 15 ካብ ቁጽሪ 30 ክሳዕ 34 እንድሕር ኣንቢብና፣ ገሊኦም ፍልጠት ኣምላኽ የብሎምን እሞ፣ ስለዚ ሓጢኣት ከይትገብሩ እዚ ይጽሕፈልኩም ኣለኹ ኢሉ። ንኣምላኽ እንተ ንፈልጦ ሓጢኣት ኣይምገበርናን። ስለዚ ናይ ሆሴዕ ትንቢት ክንሪኦ ከለና፣ እቲ ላዕለዋይ ወገን ካብ እግዚኣብሔር ዝሸፈተ፣ ካህናት ናይ እግዚኣብሔር ዘይብሉ፣ ምስ እግዚኣብሔር ሕብረት ዘለዎ መቕደስ ዘይገበረ፣ ጣኦት ዘምልኽ፣ ኣብ ዳንን ኣብ ቤትኤልን ጣኦታት ሰሪሑ የሮብዓም ነቲ ህዝቢ ከም ዘስሓተ፣ እዚ ዛንታ እዚ ክንፈልጥ ጽቡቕ እዩ። ስለዚ ፍልጠት ኣምላኽ የብሎምን። ኣብ ምዕራፍ 5 ቁጽሪ 4 ኸ፣ መንፈስ ምንዝርና ኣብ ውሽጦም ኣሎ፣ ንእግዚኣብሔር ከኣ ኣይፈልጥዎን እዮም እሞ፣ ናብ ኣምላኾም ከይምለሱስ ግብሮም ይኸልኦም። ኣብዚ እውን ንእግዚኣብሔር ከም ዘይፈልጥዎ ተዛሪቡ። ንእግዚኣብሔር ዘይምፍላጥሲ ብርእይቶኻን ከም ዝመስለካን ኢኻ ክትከይድ ትጅምር ማለት እዩ። ቃል ኣምላኽን ንኣምላኽን ዘይምፍላጥ እቲ ዓቢ ገበን እዩ። ስለዚ ኣብ ወንጌል ዮሃንስ ምዕራፍ 17 ፍቕዲ 3 እቲ ቃል ኣምላኽ እንታይ ይብለና? ወንጌል ዮሃንስ እቲ ሓቀኛ መንፈሳውነት እንታይ እዩ? ወንጌል ዮሃንስ 17 ፍቕዲ 3 ኣብቲ ጽሑፍ ከምዚ ይብል። ኩላትኩም ትፈልጥዎ ትኾኑ፣ እንተዘይፈሊጥኩሞ ድማ ሕጂ ሓቢርና ነንብቦ። መጽሓፍ ቅዱስ ገንጺልና ከነንብብ ጽቡቕ እዩ። ኣብ 17 ቁጽሪ 3 ከምዚ ኢሉ፣ ጎይታ የሱስ ክጽሊ ከሎ ዝጸለዮ ጸሎት እዩ። ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካ የሱስ ክርስቶስን ክፈልጡ ናይ ዘለኣለም ህይወት እዚኣ እያ። ናይ ዘለኣለም ህይወት ምስ ፍልጠት ኣምላኽን ምስ ፍልጠት ወዱ የሱስ ክርስቶስን እተተሓሓዘ እዩ። ነቲ ኣምላኽ ሓቂ ክንፈልጦ፣ ነቲ ንሱ ዝለኣኾ ወዱ የሱስ ክርስቶስ ምፍላጥ ምስ ናይ ዘለኣለም ህይወት ምትሕሓዝ ኣለዎ። ንኣምላኽ እንተ ደኣ ፈሊጥናዮ፣ ነቲ ኣምላኽ ሓቂ፣ ንወዱ ነቲ የሱስ ክርስቶስ ምእንቲ ንዓይን ንዓኻትኩምን ክንድሕን ዝለኣኾ ድማ ፍልጠቱ እንተ ደኣ ኣልዩና፣ ናይ ዘለኣለም ህይወት ከም ዘሎና ይምስክር ኣሎ እቲ ጽሑፍ። እምበኣር፣ ገሊኦም ፍልጠት ኣምላኽ የብሎምን እሞ ሓጢኣት ኣይትግበሩ ይብለና። ስለምንታይ እዩ ሰብ ንሰይጣን ዝፈርህ፣ ንጋኔን ዝፈርህ፣ ንጠንቋሊ ዝፈርህ፣ ንፍጡር ሰብ ዝፈርህ? ንኣምላኽ ስለ ዘይፈልጥ። ኣብ መጽሓፍ ቅዱስ ክንርኢ ከለና፣ ንእግዚኣብሔር ብዕብየቱ፣ ብሓይሉ፣ ብስልጣኑ ዘይምፍላጥ ንፍጡር ንሰይጣን፣ ንፍጡር ንሰብ፣ ንይገብር እዩ ዝበሃል ጠንቋሊ ድዩ ቡዳ ክትፈርህ ይገብረካ። ንጣኦት ከተምልኽ ድማ ናይ ግዲ ይኸውን ማለት እዩ። እዚ ቃል እዚ ጳውሎስ ተዛሪብዎ ኣሎ። ኣብ ቀዳማይ ቆሮንጦስ ምዕራፍ 8 ካብ 1 ስጋዕ 7 እንድሕር ኣንቢብናዮ፣ እዚ ሓቂ እዚ ኣብኡ ተጻሒፉ ኣሎ። እስከ ገንጺልና ነንብብ። ቀዳማይ ቆሮንጦስ ምዕራፍ 8 ካብ 1 ስጋዕ 7። ብዛዕባ ንጣኦታት ተሰውአ ግና ኩላትና ፍልጠት ከም ዘሎና ንፈልጥ ኢና። ፍልጠት ይነፍሕ፣ ፍቕሪ ግና ይሃንጽ። ሓደ እኳ ገለ ከም ዝፈልጥ ዝመስሎ እንተሎ፣ ነቲ ዝፈልጦ ከምቲ ዝግብኦ ገይሩ ኣይፈልጦን። መቸም ሰብ ኮይኑ ይፈልጥ እየ እንተበለ፣ እቲ ዝፈልጦ ከምቲ ዝግባእ ከም ዘይፈልጦ ፍሉጥ እዩ። ዝኾነ ፍልጠት ኣለኒ ዝብል ሰብ ነቲ ፍልጠቱ ብምልኣት ከም ዘይፈልጦ ዘይፈልጥ እንተኾይኑ፣ ንሱ እቲ ዘይፈልጥ ምዃኑ ፍሉጥ እዩ። ዋላ ነቲ ንፈልጦ እንብሎሲ ከምቲ ዝግባእ ከም ዘይንፈልጦ ክንፈልጥ ኣለና። ናይ ኩሉ ፍልጠት ምንጪ፣ ናይ ኩሉ ፍልጠት ማዕከን፣ ናይ ኩሉ ፍልጠት ጎይታ፣ ናይ ኩሉ ፍልጠት ኣቦ በይኑ እግዚኣብሔር ጥራይ እዩ። ንኣምላኽ ዘፍቅሮ እንተሎ ግና ኢሉ፣ ንሱ ብኡ ፍሉጥ እዩ። ደጊም ብዛዕባ እቲ ንጣኦታት እተሰውዐ ምብላዕ፣ ጣኦት ኣብ ዓለም ግዛዕ ከም ዘይኮነ፣ ብዘይ እቲ ሓደ በይኑ ኸኣ ካልእ ኣምላኽ ከም ዘየልቦ ንፈልጥ ኢና ኢሉ። ጣኦታት፣ ኣጋንንቲ፣ ጠንቆልቲ፣ ይገብሩ እዮም ዝበሃሉ ፈለጥቲ። ስለምንታይ ሰብ ይፈርሆም እንተኢልና ፍልጠት ኣምላኽ ስለ ዘይብሉ እዩ። ሓደ ግዛዕ ኣይኮኑን ይብል ኣሎ ጳውሎስ። ምንም ኣይኮኑን ማለት እዩ። ግዛዕ ማለት ምንም ዘይምዃን እዩ ዘመልክት። ንሕና ግን ሓደ ኣምላኽ ከም ዘሎ ጥራይ ኢና ንፈልጥ፣ በይኑ፣ ንሱ ድማ ገባርን ሓዳግን። ስለዚ ኣብ ቁጽሪ 5 ኣብ ሰማይ ወይስ ኣብ ምድሪ ኣማልኽቲ ዝበሃሉ እንተለውስ ከምቲ ብዙሓት ኣማልኽትን ብዙሓት ጎይቶትን ዘለዉ፣ ጎይቶቶም ዝገበርዎም ኣማልኽቶም ዝገበርዎም ኣብ ዓለምሲ መሊኦም እዮም። ምኽንያቱ ብዘላ ዓለም በቲ እኩይ ተታሒዛ ስለ ዘላ። ነገር ግን ንዓናስ ይብል ኣሎ፣ ኩሉ ካብኡ ዝኸውን ንሕና እውን ንኡ እንኸውን ሓደ ኣምላኽ ጥራይ ኣቦ ኣለና። ኩሉ ብኡ ዝኸውን ንሕና እውን ብኡ እንኸውን ሓደ ጎይታ እውን የሱስ ክርስቶስ ኣሎና ምስ በለ፣ እዚ ፍልጠት እዚ ግና ኣብ ኩሉ ሰብ ኣይርከብን እዩ። ስለዚ በዚ ምኽንያት እዚኦም ገሊኦም ጣዖት እናፈርሁ፣ ገለ ከይገብሮም በዓላት ዘብዕሉ ሰባት ገለ ከይገብሮም ኢሎም ስለ ዝፈርሁ፣ እቲ ዝፈርህዎ ድማ ኣብ ቅድሚ ዓይኖም ስለ ዝመጽእ፣ ነቲ ዘይምለኽ ከምልኹ ንፍጡር ክግዝኡ ከለዉ ኣብ ህዝብናን ኣብ ሕብረተሰብናን ይረኣዩ። ንኣምላኽ እንተዝፈልጥዎ ግና ንሱ ፈጣሪ እዩ፣ ካልኦት ከዓ ኩሎም ፍጡራት እዮም። ፍጡር ከፍርሃካ እዩ ተገበአን። ጻድቃን መሲሎም ኣማልኽቲ ወይ መላእኽቲ መሲሎም ንሰብ ዘፍርህዎ ኣብ ህዝብና ቁፅሪ የብሎም። ንኣምላኽ እንተ ንፈልጦ ግና ነዚኦም ንኸይንፈርሆም ሓይሊ ምረኸብና ማለት እዩ። ኣብ ኢሳይያስ ምዕራፍ 8 ንሱ ንበይኑ ንኣምላኽ እናምለኸ ከሎ እቶም ህዝቡ ግና ብረሲእነት ናብ ጣዖታት ስለ ዘምለኹ፣ ናብ ጣዖታት ስለ እተገዝኡ፣ ጠንቆልቲ ክፈርሁ ስለ ዝጀመሩ፣ ኢሳይያስ እውን ክፈርህ ስለ ዝጀመረ፣ ንስኻ ድማ ከምኦም ዶ ትፈርህ ኣለኻ? ፍርሃትካ በይኑ እግዚኣብሔር ጥራይ ይኹን፣ ንሱ ጥራይ ስምባድካ ይኹን ክብሎ ከሎ ንርኢ። ኣብ ኢሳይያስ ምዕራፍ 8 ካብ 8 ክሳብ 11። ስለዚ ሓራ ክትወፁ ሲ ብኣምላኽ እመኑ፣ ንኣምላኽ ድማ ፍለጥዎ። ንኣምላኽ እንተ ንፈልጦ ሲ ኣይምፈራህናን ነርና። ስለዚ ስለምንታይ ኢና ሓጢኣት ንገብር? ንኣምላኽ ስለ ዘይንፈልጦ። ብምንታይ ስለ ዘይንፈልጦ? ብብዙሕ ባህርያቱ። እግዚኣብሔር ዓብዪ፣ እግዚኣብሔር ሓያል እዩ፣ እግዚኣብሔር ስልጡን እዩ፣ ኣብ ልዕሊ ኩሉ። እንደገና እግዚኣብሔር ጻድቕ እዩ፣ እግዚኣብሔር ድማ ቅዱስ እዩ፣ ብፍርዱ ድማ ቅኑዕ እዩ። ካልእ ከ እግዚኣብሔር ፈቃሪ እዩ፣ እግዚኣብሔር ኪዳን ዘይጠልም በዓል ኪዳን እዩ፣ እግዚኣብሔር ድማ ምሕረተኛ እዩ። ስለዚ በቲ ኩሉ ባህርያቱ ንእግዚኣብሔር ክንፈልጦ ጽቡቕ እዩ። ካልእ ከ እግዚኣብሔር ኣብ ኩሉ ዝርከብ፣ ኩሉ ዝፈልጥ፣ ኩሉ ዝርኢ ኣምላኽ ምዃኑ እንተ ንፈልጥ ነርና፣ ምውፃእናን ምእታውናን ኩሉ ኣብ ቁፅፅሩ ከም ዝኾነ እንተ ንፈልጥ፣ ንሰብ ፈሪህና ብጸልማት ኣይንተመላለስና፣ ኣብ ብርሃን ክንመላለስ ምኽኣልና። እግዚኣብሔር ብርሃን ስለ ዝኾነ ኣብኡ ድማ ጸልማት ከዓ የልቦን። ኣብ መጽሓፍ ቅዱስ ክንርኢ ከለና ደቂ እስራኤል ስለምንታይ እዮም ሓጢኣት ገይሮም ጣዖታት ድማ ኣምሊኾም እንተኢልና፣ ፍልጠት እግዚኣብሔር ስለ ዘይብሎም ካብ ኣምላኽ ሸፊቶም። ድሕሪ 70 ዓመት ምስ ተመለሱ ግና ካብ ትንቢት ኢሳይያስ ምዕራፍ 40 ክሳብ መወዳእታ እንተንቢብናዮ እግዚኣብሔር ንደቂ እስራኤል ክምለሶም ከሎ፣ ኣነ እግዚኣብሔር ምዃነይ ፍለጡ፣ ኣነ ካብ መጀመርያ ነይረ፣ ሕጂ ድማ ክሳብ መወዳእታ ኣነ፣ ኣልፋን ኦሜጋን ኣነ፣ ቀዳማይን ዳሕራይን ኣነ፣ ኩሉ ዝገብር ኣነ፣ ካብ ኢደይ ዘድሕን የለን፣ ኩሉ ካብ ኢደይ ዘምልጥ የሎን ክብል ከሎ ንርኢ። ስለዚ መጀመርያ ኣብ ኢሳይያስ ምዕራፍ 40 ንያዕቆብ ድሕሪ ምርኮ ክዛረቦ ከሎ፣ ኣታ ያዕቆብ ስለምንታይ ደኣ ፍርደይ ካብ እግዚኣብሔር ሓሊፉ እዩ፣ መንገደይ ድማ ካብ እግዚኣብሔር ስውርቲ እያ ትብል? እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለል፣ ኣእምሮኡ ድማ ከም ዘይምርመር ዶ ኣይፈለጥካን ዲኻ? እዚ ዘይምፍላጥካ እኮ እዩ ንዓኻ ኣብ ሽግር ዘእተወካ ክብሎ ከሎ ንርኢ። ኣብ ኢሳይያስ ምዕራፍ 40 ካብ 27። ኢሳይያስ 40 ብምሉእ እንተንቢብኩሞ ፍልጠት እግዚኣብሔር እዩ ዝምህር፣ መንነት ኣምላኽ እዩ ዝዛረብ። ስለዚ ካብ 27 ኣታ ያዕቆብ ከመይ ደኣ ከምዚ ትብል፣ ኣታ እስራኤልሲ ከመይ ኢልካ ኢኻ መንገደይ ካብ እግዚኣብሔር ሕብእቲ እያ፣ ፍርደይ ከዓ ካብ ኣምላኽ ሓሊፉ እዩ ኢልካ ትዛረብ? እቲ ንወሰናት ምድሪ ዝፈጠረ እግዚኣብሔር ዘለዓለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለል፣ ኣእምርኡ ከም ዘይምርመር ዶ ኣይትፈልጥን? ኣይሰማዕካን ዶ ኸ ኢኻ? ንድኹም ሓይሊ ይህብ፣ ንስኑፍ ከዓ ብርታዐ ይውስኽ። ኣጉባዝ ይደኽሙን ይሕለሉን፣ ኣባፅሕ ከዓ ሰንከልከል ኢሎም ይወድቁ። እቶም ንእግዚኣብሔር ጽበዩ ግና ሓይሎም ይሕደስ፣ ከም ንስሪ በኽናፍ ይድይቡ። ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን ክብል ከሎ ንርኢ። እሞ ንእግዚኣብሔር ዘይምፍላጥ ኣብ ህይወትና ብዙሕ ሳዕቤን ኣሎ። ንእግዚኣብሔር ክንፈልጦ፣ ባህርያቱ ክንፈልጥ፣ መፅሓፍ ቅዱስ ካብ ጫፍ ናብ ጫፍ እግዚኣብሔር ምስ ህዝቡ ከመይ ኢሉ ከም እተመላለሰ ክንፈልጥ ይግባአና እዩ። ሙሴ እኳ ንገዛእ ርእሱ፣ ዳዊት ንገዛእ ርእሱ፣ ኣብርሃም ንገዛእ ርእሱ፣ ይስሐቅ፣ ያዕቆብ፣ እዞም ሰባት እዚኣቶም ክንጠቅስ ከለና እግዚኣብሔር ብዛዕባ ሓይሉ ብዝምልከት ንኣምላኽ ጠርጢርዎ ብሳራ ክስሕት ከሎ እንደገና ክግለጸሉ ከሎ ንኣብርሃም እግዚኣብሔር እንታይ ኢሉ? ኣብርሃም፣ ኣነ እቲ ኩሉ ዝኽእል እግዚኣብሔር እየ፣ ኣብ ቅድመይ ተመላለስ፣ ፍጹም ከዓ ኹን ኢሉ። ብኩሉ ከኣልነቱ ተገሊጹሉ። ንሙሴ ድማ፣ ወኣምላኽ፣ እንተ ደኣ ነዚ ህዝቢ እዚ ተጥፍኦ ኾንካስ ንዓይ ካብ መፅሓፍ ህይወት ሕኸኸኒ ኢልዎ። ኖ፣ ኖ፣ ነቲ ዝበደለኒ እየ ዝሓኮ ኢልዎ። ድሓር ኣብ 34 ዘፀኣት እግዚኣብሔር መንነቱ ክገልጸሉ ከሎ ንርኢ። እግዚኣብሔር፣ እግዚኣብሔር ኢሉ ስሙ ክእውጅ ከሎ ኣብ 34 ካብ 3 ስጋዕ 7 ዘሎ ንርኢ። ንይስሐቅ ከ እንታይ ኢልዎ? ኣብቲ ሃገር ተቐመጥ፣ ናብ ግብፂ ኣይትውረድ ኢልዎ። ኣነ እግዚኣብሔር ኣብ ምድረ በዳ ዝባርኽ ኣምላኽ ምዃነይ ፍለጥ ኢሉ። ከምቲ ንኣብርሃም ዝባረኽኩ ኣነ እውን ክባርኸካ እየ ክብሎ ከሎ ንርኢ። ስለዚ እቲ ንኣምላኽ ዘይምፍላጥ ዘምፅኦ ሳዕቤን ብዙሕ ከም ዝኾነ ክንፈልጥ ይግባአና። እስከ ብዛዕባ እግዚኣብሔር ነስተንት። ኣብ መዝሙር ዳዊት 46 ህድእ በል እሞ ኣነ ኣምላኽ ምዃነይ ኣስተብህል እኮ እዩ ዝብለና። ሓደ ሓደ ግዜ ሽግርና ሒዝና ክንፅሊ ከለና ሽግርና ዓቢና ንእግዚኣብሔር ከይጠመትናዮ መንነቱ ከይገለፅና ንፅሊ እሞ እቲ ሽግርና ካብ እግዚኣብሔር ዓብዩ ንሪኦ። ስለዚ ከዓ ንሽገር ማለት እዩ። ስለዚ ጸሎት ክምህሮም ከሎ ኣብ ማቴዎስ ምዕራፍ 6 ኣብ ሰማያት እትነብር ኣቦና ስምካ ይቀደስ ኢሎም ብእግዚኣብሔር ክጅምሩ እዩ ዝነግሮም። ብፍቓዱ ከዓ ክፈልጡ ይሕብሮም እምበር ሽግሮም ኣቐዲሞም ንእግዚኣብሔር ናይ ጸሎቶም ናይ ጉዳዮም መመለሺ ወይ ድማ ናይ ሕቶኦም መቕረቢ ክኸውን ኣይኮኑን ዝነግሮም። እግዚኣብሔር መን ምዃኑ ዝፈልጥ ሰብ ንሽግሩ ንእሽቶ ገይሩ ንኣምላኽ ኣዕብዩ ምስጋና እዩ ዘብዝሕ እምበር ምጉርምራምን ብኽያትን ኣየብዝሕን እዩ። እግዚኣብሔር ተመስገነ ይኹን። ስለዚ እቲ ዓብዪ ጸሎት ናይ ዳዊት ኣብ መዝሙር ዳዊት 139 ዘሎ እዩ። ደቂ እስራኤል እቲ ናይ እግዚኣብሔር ዝዓበየ ዳዊት ዝገለጾ ባህሪ እዚ ኢሎም ይዛረብሉ። መዝሙር ዳዊት 139 እስከ ገጺልና ነንብብ። መዝሙር ዳዊት 139። እዚ ዳዊት ኣብ ልዕሊ እስራኤል ምስ ነገሰ ዝዘመሮ መዝሙር እዩ። ኣብ ቀዳማይ ዜና መዋዕል 13 ቁፅሪ 4 ክንረኽቦ ንኽእል ኢና። ኣብ መዝሙር ዳዊት 139 ንእግዚኣብሔር ቅድም ብኩሉ ፈላጥነቱ ካብ 1 ስጋዕ 6 በብሽዱሽተ እዩ ከፊልዎ ዘሎ እሞ ካብ 1 ስጋዕ 6 ብኩሉ ፈላጥነቱ ኩሉ ከም ዝፈልጥ ካብ 7 ክሳብ 12 እቶም ካልኣይ ክፋል ሽዱሽተ ድማ ብኩሉ ኣብ ኩሉ ምህላው ኣብ ኩሉ ምርካቡ ሰማይን ምድርን ዝመልእ ምዃኑ ካብ ሰማይ ልዕል ይብል ካብ መዓሙቕ ምድሪ ድማ ይትሕት ሰማይን ምድርን ዝመልእ ኣብ ኩሉ ዝርከብ ከም ዝኾነ ይዛረብ። ካብ 13 ክሳብ 18 ድማ ኩሉ ከኣልነቱ። ስለዚ ጎይታዬ ኢሉ ጀሚሩ ንስኻ መርመርካኒ ፈለጥካኒ እውን ንምቕማጠይን ምትንሳኤን ትፈልጦ ንሓሳበይ ካብ ርሑቕ ተስተውዕሎ። ጎይታዬ ሓንቲ ቃል ኣብ መልሓሰይ ከየላስ እንሆ ኩሉ ትፈልጥ ኢኻ እሞ ምኻደይን ምድቃሰይን ትምርምር። ንብዘሎ መንገደይ እውን ኣጸቢቕካ ትፈልጦ ኢኻ፣ ኣጸቢቕካ ትፈልጦ ኢኻ። ብድሕሪትን ብቕድሚትን ከበብካኒ፣ ኢድካ እውን ኣንበርካለይ። እዚ ፍልጠት እዚ ኣዝዩ ይገርመኒ፣ ልዑል እዩ እሞ ከርክቦ ኣይክእልን እየ። እስከ ብዛዕባ እዚ እንተነስተንትን፣ እግዚኣብሔር ኣብ ውሽጢ ልብና ዘሎ ገና ናብ ቃላት ከይተቐየረ፣ ናብ ግብሪ ከይተቐየረ፣ እቲ ሞቲቭ ናትና፣ እቲ ሃቐና ናትና ኩሉ ከም ዝፈልጥ እንተ ንፈልጥ ነርና፣ ኣብ ቅድሚኡ ከመይ ምተመላለስና? ካልኣይ፣ ቁጽሪ 7 ክሳዕ 12። ካብ መንፈስካስ ናበይ ክኸይድ እየ? ካብ ገጽካስ ናበይ ክሃድም እየ? ንሰማያት እንተ ደየብኩ ንስኻ ኣብኡ ኣለኻ፣ መንፈሰይ ኣብ ሲኦል እንተ ኣንጸፍኩ እንሆ ንስኻ ኣብኡ ኣለኻ። ኣኽናፍ ወጋሕታ እንተ ወሰድኩ፣ ኣብ ወሰን ባሕሪ እንተ ተቐመጥኩ፣ ኣብኡ ከኣ ኢድካ ክትመርሓኒ፣ የማነይቲ ኢድካ እውን ክትሕዘኒ እያ። ጸልማት ይኸውለኒ፣ ኣብ ዙርያይ ዘሎ ብርሃን ከኣ ጸልማት ወይ ለይቲ ይኹን እንተ በልኩ፣ ንዓኻስ ጸልማት እኳ ኣይጽልምተካን። ለይቲ ከኣ ከም መዓልቲ ትበርህ። ጸልማትን ብርሃንን ንዓኻ ሓደ እዮም። ከምቲ ንዓይ በበይኑ ዝመስለኒ እሞ ኣብ ጸልማት ተተኸወልኩ ሰብ ዘይርእየኒ ዝመስለኒ፣ ከምኡ ይኮንካን ንስኻ ክብል ከሎ ንሪኦ። ካብ 13 ክሳዕ 18 ድማ፣ ንኾላልተይ ንስኻ ፈጢርካየን፣ ኣብ ከርሲ ወላዲተይ ኣሊምካኒ። መስተንክርን ድንቅን ጌርካ ፈጢርካኒ ኢኻ እሞ፣ ከማስወካ ወይ ከመስግነካ እየ፣ ክብሪ ክህበካ እየ። ግብርታትካ መስተንክር እዩ። ነፍሰይ ኣጸቢቓ ትፈልጦ። ብሕቡእ ምስ ተፈጠርኩ፣ ኣብ ከርሲ ምድሪ ምስ ተኣለምኩ፣ ኣዕጽምተይ ኣይተኸወላኻን፣ ኩሉ ትፈልጥ ኢኻ። ኣዒንትኻ ድቂ ከለኹ ረኣያኒ። እተን ምዱባት መዓልትታተይ ሓንቲ እኳ ከይነበረት፣ ኩለን ኣብ መጽሓፍካ ተጻሕፋ። ዎ እግዚኣብሔር፣ ሓሳባትካስ ንዓይ ክንደይ ክቡር እዩ፣ ቁጽሩስ ክንደይ ዓቢ እዩ። እንሆ እንተ ቖጸርክዎ ካብ ሑጻ ይበዝሕ፣ እንተ ነቓሕኩ ገና ምሳኻ እየ ክብል ከሎ ንርኢ። እዚ ፍልጠት እዚ ክንደይ ዓቢ ፍልጠት እዩ ኣሕዋተይ። እግዚኣብሔር ተመስገነ ይኹን። እግዚኣብሔር ዓቢ እዩ፣ ዕቤቱ ድማ ዘይተመርማሪ እዩ። እግዚኣብሔር ኣብ ኩሉ ይርከብ። ኣብ ኩሉ ይርከብ ክንብል ከለና ብግዝፉ ኣይኮነን ኣብ ኩሉ ጥራይ ዝርከብ። ብግዝፉ ሰማይን ምድርን ዝመልአ እዩ፣ ግን ምልኣቱስ ኣብ ኩሉ እዩ ዘሎ። ኣነ ንጽልዮ ጸሎት ይሰምዓኒ፣ ነካይዳይ፣ ንምቕማጠይ፣ ምትንሳኤይ፣ ብዛዕባይ ብግለይ ይፈልጠኒ። ንዓኻ ብግልኻ፣ ንዓኺ ብግልኺ፣ ክትጽሊ ከለኻ ንበይንኻ፣ ክጽሊ ከለኹ ንበይነይ፣ ኣብ ውሻጠይ ዝሓስቦ ሓሳብ ኩሉ ይፈልጥ። ክሳዕ ክንድዚ እግዚኣብሔር ዓቢ እዩ። ክሳዕ ክንድዚ እግዚኣብሔር ኩሉ ይፈልጥ። ክሳዕ ክንድዚ እግዚኣብሔር ኣብ ኩሉ ይርከብ። ስለዚ ኤርምያስ ከምዚ ኢሉ ዘሎ፣ ትንቢት ኤርምያስ ምዕራፍ 23፣ ካብ 23 ክሳዕ 24 እንታይ ኢሉ? እስከ ነንብቦ። ካንዶ ናይ ቀረባ ኣምላኽ ጥራየ፣ ናይ ርሑቕ ኣምላኽሲ ዶ ኣይኮንኩን? ይብል እግዚኣብሔር። ኣነ ኸይሪኦ ሰብ ዶ ኣብ ስውር ስፍራ ክሕባእ ይከኣሎ እዩ? ይብል እግዚኣብሔር። ሰማይን ምድርን ዝመልእ ዶ ኣነ ኣይኮንኩን? ይብል እግዚኣብሔር። ነቲ ሓሊመ ሓሊመ እናበለ ሰብ ዘደናግር ንዕኡ ኸ ዘይሪኦ ዶ መስሎ? ተነብየ ተነብየ እናበለ ሓሶት ዝዛረብ፣ እንሆ ሰብ ኣይፈልጥን ኢሉ ግብሩ ብጸልማት ዝገብር ኣብ ስልጣን ዘሎ ሰብ ድዩ ወይስ ተራ ሰብ ወይስ ዝኾነ ዓቢ ድዩ ንእሽቶ እግዚኣብሔር ዘይፈልጦ ዝመስሎ፣ ከምቲ ንሱ ካብ ኣምላኽ ሕቡእ ዝኾነ ዝመስሎ፣ ኣምላኽ ግን ኣብ ቅድሚኡ ግሉጽ ከም ዝኾነ ክፈልጥ ይግብኦ እዩ። እምበኣር ኣሕዋተይ፣ እግዚኣብሔር ኩሉ ይፈልጥ፣ ኩሉ ይኽእል፣ ኣብ ኩሉ ይርከብ። እዚ ኣምላኽ እዚ ዓቢ ኣምላኽ እዩ። ኣብ መዝሙር ዳዊት 145 ዕብየቱ ክሳዕ ክንድዚ ዓቢ እዩ፣ መንግስቱ ድማ ኣብ ልዕሊ ኩሉ ትገዝእ። ኣእዳዉ ድማ ብሰናይ ግብሪ ዝመልአ እዩ እሞ ንኹሉ ፍጥረት ይምግብ ይብለና ቃል እግዚኣብሔር። ምልኣቱ ኣዝዩ ዓቢ ስለ ዝኾነ፣ ሰሎሞን ቤት መቕደስ ምስ ሰርሓሉ፣ "ወኣምላኽ፣ ንስኻስ ሰማይን ሰማያትን እኳ ኣይሕዘካን፣ እዛ ንዓኻ ዝሰራሕኳ ቤት መቕደስ ደኣ እንታይ እዩ? ሰማይ ዙፋነይ፣ ምድሪ ድማ መርገጽ እግረይ፣ እቲ ንስኻትኩም ትሰርሑለይ ቤት ደኣ ከመይ ዝበለ እዩ?" ይብል ኣብ ኢሳያስ 66። እግዚኣብሔር ዓቢ እዩ፣ ምልኣቱ ድማ ወሰን የብሉን። እግዚኣብሔር ድማ ቅዱስ እዩ፣ ጻድቕ እዩ፣ ቅኑዕ ፈራዲ ድማ እዩ። እዚ ንፈልጥ እንተ ደኣ ኮይንናሲ፣ ኣብ ቅድሚኡ ብፍርሃት ክንመላለስ እዩ ዝገብረና እቲ ፍልጠት እምበር፣ ደፋራትን ፍርሃት እግዚኣብሔር ዘይብሎምን ክንኸውን ኣይሓድገናን። ኣብ ቅድሚ ሰብ ዝመላለስ በዚ ምኽንያት እዚ። ኣብ ቅድሚ ኣምላኽ እንተ ንመላለስ፣ ንኣምላኽ ከኣ እንተ ንፈርህ፣ ህይወትና ምጸበቐን ምለምዐን ነይሩ። ስለዚ እግዚኣብሔር ንኣብርሃም ዝበሎ ንሱ እዩ። ኣታ ኣብርሃም፣ ስለምንታይ ኣብ ቅድሚ ሰብ ትመላለስ? ኣነ ኩሉ ዝኽእል ኣምላኽ እየ። ኣብ ቅድመይ ተመላለስ፣ ፍጹም ከኣ ኩን ይብለና። ኣብ ቅድሚኡ ዝመላለስ ሰብ ዕለት ዕለት ርእሱ ከንጽህ እዩ ዝነብር እሞ እግዚኣብሔር ተመስገን ይኹን። እምበኣር ኣብዚ ብዛዕባ እግዚኣብሔር ፍልጠት ክህልወና ተዛሪበ ኣለኹ። ክንቅጽል ኢና። ዝወደሓንኩም ጎይታ እናባረኸ ይባርኽኩም። እምበኣር ቀጺሉ ዘሎ ትምህርትና ድማ በዚ ኣርእስቲ እዚ ካልኣይ ክፋል ከነቕርብ ኢና እሞ ተኸታተሉ። ጎይታ ይባርኩም። ዝወደሓንኩም። ኣሜን።